እግዚአብሔር አምላክና ይመስገን ቅዱሳን አባት አመጽሐፍ ቅዱስና ሁሉ ጊዜ ዛባ ፍርዲ ይናምን ዛሬ ከተሰዲ መጥተስ ፍርዱን ቢከለና ፈራራ ፍርዱን ቢከለና ንታይ ፍረድ ይና ዛባ ፍርዱን ሐሰብ ዛባ ፍርዱን ፈልጥ አገዳስ ስለሆነ ሎሚ ተቀደስና ፍርድ ዝብል አርስቲና ከዘራር ከአምላክ መሰረት በቃል ዛባ ፍርዱን ዛረከለና كل جزء يرسقه أبراهيم راف شعبه فقط سانشو مونتن زلا قال كم ببابها يروح جمر انتهى أسئلة قال كمخا كمتي نسب حنسع مواد بالعيون فردي التصرف جي إبراهيم صحافة أيضا رسالة مشان كذا نعرف رسالة مشان أو رسالة وحدة دراوة رسالة مشان أو رسالة وحدة كم تنسب حنسا ممات بالعيون والفردي تاع تدور بالتصرف يجي تاع يقولنا دلو زتسرع نجارله نسب موت على زي كلنا هذا معناتي كوي تاع زي Jadi bos kata lana, gue tahu macam apa besar, naik moga, naik sekau. Apa tu bos kata lana ke? Minta nak kau boleh. Hari ko, note besar, kita negara kami boleh. Note besar, haji, entah izin jalo, kita seorang negara. Itu seorang negara kita izin na, note besar, ansap, note, berapa? مع ما هي زفرة؟ كما هي زفرتي؟ هذه إذا على الاستسلام عليه بالصح بمرو تعليقهم كتحزوا بتقولوا حسب بالنسبة لنجار تقربوا بفتنين 4 عينات فردتات الأمري كافين 4 فردتات كها قسم دابنا حسابا كنردائنا مالتي ما إذا بزح بتجلس للناس اليوم نتاعنا علينا فردتات حيث خاطئة يعني جمر هذا أداء من النتاع نتاعنا نريد أبزي فردي ما نتاجر لنا حتى فرد حتى هذا زمن علينا أو زمن بيت الكريستيان زمن بيت الكريستيان ما عاش يجيبه ويجاسس كريستوس أبزام من النتاع مزقو ميتو منفس قدوس مسورده ታሪክ ናይ ክርስቲያን ዝተጀመረ ካብታ ሰዓት ጀሚሩ ናይ ካለው ናይ ክርስቲያን ዘመን ስለዚ እቲ መጀመርያ ዘሎ ክፍረድ ግብኦ ፍርዲ እንታይ እዩ ብሕሪና መን ይፍረድ ሓጢኣት ክፍረድ ኣሎ ሓጢኣት ንሓዘ ይፈሪ ይባል ሓንቲ ነገር መፍትሒ የለን ስለዚ ሓጢኣት ከመይ ይፍረድ إلنا جل في الإيمان بالإسلام الذي أقل أجره تصبر عمش الإسلام على النتائج لنا. ثلاثة نحن أكل بكريستوس نحن أكل بكريستوس مقاتنا مو أملاك عليه من علاجه. نحن نقول ست أملاك نتذكر نتحدث زي كذا أكل دانا تدور حتى جبر. ثلاثة نس أملاك عارفون دالنا أكل بكريستوس تدور مالنا. نلمو مالنا. حتى مجموعة حتى فردي أمني كفرسيون جرينا كريستوس مجموعة حتى فردوسيو كريستوس يوسيو الذي أبدا كريستيان تحديدا في الرقوقة أبيوزنا خبرت الرقوق تاني يوقع مالك حتى نيروقع حتى فردي زفصالي فردي وحاولون جزء ننوي هذا جزء مجموعة جزء أبي سابا أبي فرد فضي وفضل حاجة حالة ناي بوليس نحني زفل أسد أجرب زي ما نقول من ده قتيلو أفرد أيوه حرف المسألة هجي تدعينا هجيو تسير هجي إنتاجو أمديو بسخاء حدث فلو نحدث فلو في تأخذ بقى حدث لدبارة شقا كم تسلسل دبر رايو حاجة يفلو كمان مدرسة كذا كذا
ልክ ከዳኛ ቀጣው ስለ ሁሉን የተሰውቶ ካያቸው ንምንታይ ምክንያትና ሞት ክፈርድ ስለሆነ እትዳኛ ሆፊሉ አይፈርድም ሞት ክፈርድ ከሎ ሰብ ከመይዩ እትሰብ ስለዝፈል ሁሉ ካያደግ ታቆይ ግና ፍርድ ይመሰል ደሓ ሞት ኢሉ ክስታይ ወገ ኮፍ ምስለ ሰንዲየ ሰባይላት ተቀውሉ አትቦታ አሎ ስለአሁ ሰንቦን ሱ ከምሲብል ብጣዕሚ ወቆ ዝኾነ ምሳሌው ደሓር ክትሞት ያ ተፈጸመ እቲ ፍርድ ተፈሪዱ ይትወረድ እምበኣ ወዳእታ ብሙሉ ካብ ሓሳብ ምስመፀ ሞት ፍርዲ ኣብ መን ኣሎ ኣብ ሰብ ኣብ ወዳእታ ኩሉ እንታይ ኣሎ እቲ ፍርዲ ኣሎ ስለዚ እቲ ፍርዲ ስለ ዘሎ ጎይታ ኢየሱስ ክርስቶስ እንታይ ይብልና ኣብ ቀዳማይ ቆሮንቶስ ምዕራፍ 15 ደሓንዚኣ ንሕለፋ ኩላትና ከመባልዕ ተባረርና ነፍሲ ወከፍ ናብ መንገዱ ዘንበለ እግዚአብሔር ኣበሳ ኩላትና ኣብኡ እንታይ ገበሩ ኣውሎ ሕጂ ምን ወሲድዎ ንኣበሳ ብምሉኡ ጎይታ ኢየሱስ ክርስቶስ ወሲድዎ ኣብኡ ኣውልቆ ብለና ሕጂ ኣብ ክንሪኦ ዝግባኣልና ኣብ ዮሐንስ 5:14 እቲ ንቃለይ ዝሰምዖ በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ናብ ምንታይ ከም ዘይበፅሕ ናብ ፍርዲ ከም ዘይበፅሕ ሕድሪኦ ናብ ፍርዲ ከም ዘይበፅሕ ብሓቂ እብለኹ ማለት ሕጂ ቃል እዚ ርጉስ ቃል እንታይ ዝብለካ ኢየሱስ እቲ ንቃለይ ዝኣምን እቲ በኣይ ዝኣምን ንቃለይ ዝሰምዖ በቲ ዝለኣኸኒ ዝኣምን ናይ ዘለኣለም ህይወት ኣላቶ ናይ ዘለኣለም ህይወት ስለ ዘለዎ ንሱ ኣብቲ መዓልቲ ፍርዲ እንታይ ይግበረሉ አይፈረዱ እቲ ፍርዲ ልዑ ተፈጻሚነት አይፈረዱ ተረድኦም ሕጂ እንታይ ይመልሱ እቲ ሰብኣይ ዝተፈረደ ሰብኣይ አይፈረድም እቲ ፍርዲ አይፈረድም ንምንታይ እቲ ፍርዲ ብመን ዝፀድቕ መጨረሻ በቲ ርእሰ ብሔር ሕጂ ኣገርካ ሞት ፍርዲ እንድሕር ተፈሪዱ ሓደ ሰብ እንድሕር ኣሎ ኮይኑ زبلنا زمان كلام الفرد ما الفرد الفرد نحن نعرف الفرد من يساعد مثل برا حاجة الفرد نس أوي يساعد نقول كذا عن الفرد ما أبغى أمن يرجع من جسم سلسلة كذا نقول كذا صدقتي فرد من أمن من جسم جسمه سلسلة اللي حرفت شعور نابو مسكرة لو يتوه نسوا وقت تسافر حاجة محرم رخيص هالويا على النساء موت تفردنا وجلنا حتى هلكنا زلوا نفردي زتقبعنا أبعدنا في النصف زقبوا كن دانا تبعنا نسو دانا نسو زمان بيتا يسوع كريستوس نسعى يبلغ كابو سبكا سبحة الفردي نسعى ስለዚህ ክርስቶስ ኢየሱስ ስለተናገረ ነፃነት መጀመሪያ ናይ ኃጢአት ፍርዲ ኣብ ልዕልና እንታይ አይተፈጸመም። ስለዚህ ሞት ተፈሪዱ ካጸንስ ካብ ሞት ፍርዲ ነፃ ክትበሃል ከለኻስ ከመይ ኢኻ ትሕጎስ ከመይ ኢኻ ተስተባቕሮ ምክንያቱ እቲ ሞት እንታይ ዓይነት ሞት እንድሕር ንርአ ዘለኣለማዊ ሞት ሓንሳዕ ንሲኦል ምድርባር ስለዚ ካብዚ ፍርዲ እዚ ነፃ بمن هو بكريستوس يسوع ኃጢአት ተፈሪዱ በመን በክርስቶስ ኢየሱስ ማመን ተፈሪ ኣብ ኢየሱስ ክርስቶስ ተፈሪዱ ነው ኢየሱስ ክርስቶስ ንሱ እትማጽዓት ስለወሰደ እሱ አብረውቲ ስቃይ ስለወረደ ንርቁ ተአመነ ደጃ ይባላል ደጃ ማለት እንታይ ማለት አክንዳይ ተቀጭቶ አክንዳይ ተሳለ አክንዳይ ነይቱ ይውቂና አመን ከለና ንስመም حوصل لنا شعور كانوا نجنا هذه حاجة دحين كتبوا زي تجربوا من حبهم دحين حافظ الناس خوكا بهذا كحوصلك اللي قبل كذا
الكعب يعرفوني وحامل البيت زمروا زود عليهم أعرف تعرفوا كمسي أو شلون تحكون زلوا ولا كيف نتكلم زلوا أنا بو سيكون زود بعدين لين تعرفوا أنا بو كتفوت زود بعدين لين تعرفوا زلها أنا بو كوي هذا إذا كان يجدرني يعني جاء الله ناس سكروا سلازي سلازي تايونا يا غيرها زرنا كده كم زين كلها كلام كبارنا نفس وقت نحن من غير زمن إذا أنت على صبلاتنا أبي أمر ስለዚህ አቀዳማ ወረስታን ታይና እዛ አነ የተቀበል ወቅ በሁሉ ነብረው ከብዙ ጽፈታት ነው ክርስቶስ ምን ታይተ ነዲ አዳና መን ኢየሱስ ክርስቶስ ሞዋ እንታዩ ዘካዮ ስለምታ መስከተስ ንራይና አብያዳ ምን ታይተ ምን ሐቃና ሞት تقبل كم صفات الواقع ساكت معي تنس حجي إذا كل موت سبب سنا عبد المسك الساعة يموت زادورو بأني حاجة حاجة على وجه هذا يسوع كريستوس حاجة في كله تسكين بدي يتقدم معي فرديو معلش جاب الله ناس تمسكنه أما إذا خبرنا أنا معلش أبي تفتي مو بزيد حكينا أجل كريستيان كلها ناس رحنا سواء بحجي نتاع السبينا من تعويض أبدنا مرعى يجي رابشة نتاع ما يتحرم عليه إذا كنت نسي نتاع يوضع يتحنا يتحنا الخير كنت سواء عرب ده سواء له يتحرم يتحرم كنت نسي نتاع كنت سواء أمام يتحرم أحوال قد تايمنا الحالة ولا كان كومبرومايز سواء سوينا مع بكسومانو أيوة قد حالة كتاب الله كتاب أخبر الغوليو نايتي نايتي قد نتا يوم حالنا كومبوس لسبوي أنا كومبوس لنا ስለዚህ ነዝበት ሰላም ወሰላም ምክንያት ይታ አይደለ አብዚ ብዙባሉ ለባሉ ለባሽ ምድሪና ሰዓታት ያህል ስለዚህ ስለዘለና ጊዜ እህሳቢና ለላ ቢየ ከረጋኩ ይዝብትን ህዲ አዝነት ከመስኮኔ ማለት ያጠይቃ ምንከት መስኮኔ ምንከት መስኮኔ ናቤ ማንተ ማለት ህዲ ተባ እዚያ መስፈር ያሪዋ እዚህ አመስመር ያህል ህዲ እዛ መስመር ዚአ አብራሪ አቤት ኸውኒ በተኩኒ አሰማይ ተው እዚህ አቤት ኸውኒ አሰማይ አብደና ወይ አምስከና ዝኸውን ነገር አሁን ታያሎ እንታ አይነት ፍርድሎ ፍርድ ይዞሎ ምስከና ነካስ ዓለም ሐቃን ታገና ነሳውና ብድሮ ታይቶ ታፈጥየና እንድሪኩ ስለዚህ መጀመሪያ ሁላችንም መስከና ናቤታ ላይ ናቦይታ መስከና ምን ይሆነ እዚህ ምዕካብ ከሆነ አይገውልኝ ግን እተጠቅሶን ሊቆይና እስዳብና ስለዚህ አጠቃላይ ማለት እናዘለና እተማላይ እንታይ ዝለና ዘሎ በሐር ዝኸውን ፍርዲ ዘርገኛ ዘሎ እንጂ ኣብዚ ንርኢ ከለና እቲ ዳኛ መሪ ባዕሉ ጌታ ኢየሱስ ክርስቶስ እዩ ዳኛ ዘሎ እግዚአብሔር አምላክ ባርክ ምስኮይሙ ሽዕኡ እዚአን ጥቅስታት ዝግሪና ንርኢ እቲ ዳኛ ጌታ ኢየሱስ ክርስቶስ እዩ ኩላትና ኣብ ቅድሚ መንበር ፍርዲ ክርስቶስ ታንጓዊና ይላሉ ክንቀርብ እጂ ኣብ ቅድሚ ጌታ ኢየሱስ ክርስቶስ መንበር ንቐርብ እቶም ዝደሓና መን ይናበሩ ዘለና
نايل حان نايل حنسا بالكريستوس تاعنا دحينا أقول سكرنا بالكريستوس تاعنا يريدنا ما لكم ولا نقول يريدنا ما أبغى تلزمنا يكمل سكرنا أبغى تلزمنا سكرنا بس من دخلنا ويتعاملنا بخبرنا هدي ويتعامل أنا هقول زحمة بس نجاري ويس نتاع ماله نتاع سمعه فلذي دحين أنا بالكريستوس ويتعامل نجار نقول أكثر نحن نتاع قوي كمرنا فلذي نتاع يلعبوا عبزي نحن أينا نفس وقت نجد سبوع الله زبرة سنة ولا ويس نكري نأتي تقبل كلنا أكمل بل كريستوس بجدي تنجحني سلازم ما السفرة متلينا ويس أبو سعيد بعوض نحبسه نتايقوا بقى نسرقها حجي أمنا خلنا رأسنا بيضا هوتنا نبرنا أو وسائل يزلهم أم نسبر يزلهم أم ننجد يزلهم كم ننجد وفي يزلهم نسويتار يزلهم ويسنا كويتار نجد سكتار يزلهم حساور يزلهم حساور يزلهم إلا على من قدنا عرنا أبوي تام تيجي بقنا سلسلة تاي هو ما يشوفه نبدأ على معرفتنا سلسلة كلنا نحن كذلك زي الأسرة اسمها كيشان زي الأسرة أنا تبصع زلكم فرضها تايكم أكيدهم إذا فرضي أنا تبصع زلكم أيكم نكاب كل زعبان تايكم زعبان ننتع كذلك الناس يقول آمين آمين كذلك لا حرب عادي كذا حرب عادي أبي لما يسوي كذا يسوي كذا أنا أبغى كذا زعبان كذا كذا جدا وصلت عين تتروما مثلا مقبل من كريستوس بأي محاولة كنا لا نزل من ما نسوا كنا بريئا لذي يسوع كريستوس سويل زيادة نايكون أكثر من ذلك سويل يسوع كريستوس مقبل حاله كافرتي حكى بنا تاكلوا أيسرني مغنى حكى كنا تاكلوا تفريقوا الحكى يفرق جواسه من يسوع كريستوس لذي تاكلنا أملاك بحاله بزعمه ناكل على اليوم من تفرقوا بقى نغير كافرتي حاله وبرجع ساعات ساعات نعلم أفكار بوز عمل أيبرر بوز عمل كه نعم يجي يقول فريقه حتى ما بقى من الناس عمل أيبرر أفريقيا هذا شيء كلام إذا فريق فريقه بفريق دايما أيبرر سام سلام ما نسأل كريستوس يقول عمل دايما أفريقيا after the after those anak we had Kristus we had شبيه لسه أكلام الرسول عارف لسه يجي زعبا نحن نمر نفسينا زعبا تعال أيضا نحن نسأل ما أدري أبتدي وزلوا الدنيا له أما شافوا سنة سنة حموشة داروا أغلية حموشة أغلية أبشر زي في السماء إذا حموش أخيري وذلهم نحن عزلنا على الاستفراغ مثل قد أيوه بدنا إستفتاش يعني بحاول أما تايتش بحاول صراحة تايتش بحاول غني يروح بحاول فتش إجا نمويه كلام ما نسمع راسه
حتى إذا مثلا زي أنت عائلة يتكلم مثلا هذا ما قال إذا مثلا دايلو ورقي كلاي دور سالسة كورني رابعي إجاي حمشة سعوي حسن أنت سرقة ولا كم بدي سبزرو زنبرة أنت سرقة إذا ما أنت بحاول تقول لك وما تقول لك تقول كتقول جيب الناس وكفاء تقولي لنا جيب الناس وكفاء تقولي تنتهي نجيب الناس وكفاء كلام وتحاول تقولي كيف تقولي سب اللي أمري وتحاس عيو أنت سمع عنه عسل تقبليه العيو أنت ندرنا عسل وسأليه نرسلنا زيادة قولا نرسلنا ما يقول كده بغنا أصلي برفردي نايم الحنان أيضا كريستوس يسوع أمين صلى الله دينا أبتي يفرد سرحنا أملاح بزقلبو أملاح بزقلبو بسرنا كبرنا كمن هاي الرأي كبرشي ورمال بلوس صبو رزين فقال أملاح زلو أملاح زقلبو أملاح زرعيو تريو سكارا كيبونه زعيم زقلبو نرب حاجة زر كيبونه نرب حاجة نفقد أملاح زتجزء هو إنك هل ناوي بتحاول بتاعي تكلم عليه وركي كم حاول تعال إذا ورك أحاول أجسمه يقول لا بركة لا يوصل ولا يقول ولا تنسى ورك يقول ما يستكمل ترى بركة ترى هو كون هذا ترى كل حاول يحلفه بحاول يحلفه الذي هو حلفه حتى في ذا الشيء بعين شيء ويس بسعة زمان نسى انت هو حاسة تلقون أبحاول حلفه يحارب المؤمن سلازي انت عارف مالك قبل ما تسافي أبعين بحاجة عليه يسمع عنه عاصم تقبله ادعيه انت لدينا تحاول تفهمه تحاول تستخدمه عيوز تسأل عنه عيوز هندل تسأل عنه ما تسعرفه حاول تحضره كذلك ادعيه تسأل عنه تحاول تكذبه زحلفه تحاول زحلفه تحاول زحلفه تسأله انت عايز نقول لك ادعيه انت لدينا عفو انت عايز مغناكم تايب عسكري اليوم حموش أمريكا ويتاسس كريستوس أمس كعبوش ناسعك كده أيضا دلوق بزحك عمنا كلهم يوم دلوق ويتاسس كريستوس نناس وقف ندعي وزرقن نتحاجة اليوم أخي هذا حتى أخي مسلسل قالتي ما يكون لي نحن الحين هذه الحين في الكل نحن تايب ريوها أتاهم بايعنا روحي ويتاسس كريستوس أمر الناس وقف أخي زمان حتى أبوز ببرفري أخي ما يسأل ريوها نريوكا راح يكمل أخي ما يركض أنت زي وينه نايك فعلها من حد نتايب يسوع كريستوس سلسلة نتايب من الوقت نرسلنا في الحديث jadi for example kuas dulu hari negara ada apa sih apa itu dinasti seret yang ada tadi dari umur beri hari mati hawlan dan hawlan itu dari apa umur hawlan itu nasuh dari itu apa hawlan nasuh dari dihina كل الروايات كانت موجودة نجد أفيد ثلاثة أتشعر إذا أنا زي جربة جاء أبدا كم قال أراه زي بابا
زي تمزني بقول هاي كريستوس إذا زي حاجة بعمزني بقول مش بقول هاي كل ناس الموضوع تكبر اليوم سريع اليوم أبي اليوم ويوم مو أقل أبو اليوسي بحاول سرتين تاو من سلوات أصلي لنا ركاب بنفسنا أقوله كده سلسلتي يتخلى فرقي رايو أبو كريستوس كريستوس akan perlu aku entah yang berlalu harus mengira mentorong kita orang selanjutnya nurut mesin aku bawa mereka amsian atau membayar nah dia nanti baru kita bermain akhir kemarin kalau akhir ini kita itu sesuatu شنو بالغالب اللي اب قريب سبورت بالساعات ويحل نقدر بالساعات ثم نقدر عروض بالسبورت اب الساعه او لي اخلي كايو يلا مثلا نحن كوين كلام سيرك بقى تشلا معها انت اخلي تجي يوم باوز زصور زحلف Setelah itu kita pilih zakat, jangan melapar. Selesai, apa so? Apa lagi? Apa membeli benda? Membeli. Jadi sebelum berdiri so, saya kata benda. Asal mana boleh tak bisa tanam. Jadi, benda Kristian, apa kaya so? Zion boleh. Damai. Dekat sesuatu. Dekat sesuatu. Mahal. Benar apa? Damai selongke. Merah. Apa ini? Apa seterusnya? Segala sesuatu. Baik. Damai selongke. Merah apa ini? Masuk asal terhadap segala sesuatu. Entah itu. Jadi mana? Bukan Kristus. أبشرني مستند أنا تطور من التعامل كذي تزعل الله تتعلم وهو رسولني كذي أكاديمي تسلوكي ساعة وأنا أصلا معرف بعده كافقي أسكت بعده الحمد لله كذي ما يجلس كذي مثلا كذي أنا نانتوينا كم Allah nato Yesus tidak kasih musuh kami. Dengan yang kasih Yesus Kristus tidak kasih. Aminom semua. Aminom tidak kasih dan itu masih Yesus Kristus itu masih. Apa lagi sama? Nah, apa itu entah yang kau lihat. Nah, sama sekali kita dibuat misalnya kah? Nato tidak kasih orang saya ketemu sekali bukan dua kali. Kita perlu benar kita cerita benci dikalakan bemalakan ambahan bersama Tuhan ini. Itu Kristus semua itu Kristus semua. Dari sini kita dibuat saya zalona, nenukapal kita apa yang besarkan hadirna bedamna kenal ina. Kamu kau nahawa sesuatu kenal bina. Jadi bahasa Inggris kan, hak kita boleh. Terus jadi tak istilah Allah. Itu ala ilmu sesuatu mahbar. Jadi misalnya arti menyebut yang kau beritahu Kristus mahbar tak boleh. Irahu, berarti hantar asih. Mereka hantar lah sesuatu saja. Kita sesuatu yang terhadap tak ada seperti semua. Boleh harus di semua. Boleh harus di semua. Zina umum. Mau aku zaman dulu, nunggu Yesus Kristus itu, zaman dulu ada pun, angkanya bersih, mana kami dari atas ke bawahnya, besar besar zaman kita, hidup mereka yang dari kemarin, bakal ada bahaya dari untuk kesana dari, nana men, kita merah, mari, gesunda anak, gesunda lena, mahber. Mahal pertama. Nah,
እዚህ ታዲያ ነበር ፍርድ ይባል ቤማ አጥባል ቤማ ማለት ታይማ ይመስልልኮ አቡኒ ብርሲ ውድድርዮ አቡኒ ኮፊዮ ነዚህ ተወዳደረሰ ሜዳሊዮ አክሊዮ ስታሪ ስለሙሉ ስለነበሩ ናይ ግሪካውያን መግለጽ ስለዚህ አዚ ቤማ ይባል አቡታ ይተውን እንትና አባላይ ቆሮስ ሐሙሽ አሰደ እንታይ ዝብል ቃል አለ ካላይ ቆሮስ ሐሙሽ አሰደ እንደምናየው ከምዝ ዝብል ቃልና ንረክብ ንዑ ከምትፈልጉ እግዚአብሔር አምላክና ዝተመስገነ ይሁን ካላይ ቆሮስ ሐሙሽ ፍቅሪ አሰደ እንታይ ነፍስ ወከፍ ነዚ ምስኡ ከሎ ዝገበሮ ሰናይ የሆነ ወይ ስርዓት እከይ ምን ትቅበል ኩላትና ኣብ ቀኒ መንበር ፍርዲ ክርስቶስ ብግዲ ክንግሃል ኢና ስለዚ ከዓ ኣብ ስፍራና እንተሊና ወይስ ኣብ ወፃኢ ንዕኡ ክንሕጉሶ ንስምዕታ ኣለና ቅድም ዘበብናዮ ድሓር ቀዳማይ ቆሮንጦስ 3:10 እንታይ ይብለና ቀዳማይ ቆሮንጦስ 3:10 ከዓ ከምዚ ዝብለና ቃል ኣለዎ ብዘይ ክሱሩት መሰረት ንሱ ኢየሱስ ክርስቶስ ዓዱ ስለዘበብናዮ ድሓንከለና እዚ ስለዚ እዚኦም ብምሉኦም ኣብ ምንታይ ዝኾኑ ማለት እዩ ስርዑ ኣብቲ ፍርዲ እዚኦም ተጠቂሶም ማለት እዩ ሓደ እንታይ ተባሂሉ ተጠቂሱ ኣኽሊል እዩ ሕጂ ዝጠቕሲ ክርስቲያን ዝርዝሮም ነዊሕ ስለዝኾነ ካልኣይ እንታይ ተጠቂሱ ኣኽሊል እዩ ሳልሳይ ተጠቂሱ ኣኽሊል ጽድቂ ኣኽሊል ሓጎስ ዘይዓሊ ኣኽሊል ተባሂሎም ዝተጠቕሱ ሓሙሽተ ኣኽሊላት ኣለዉ ኣብዞም ሓሙሽተ ኣኽሊላት ካብቶም ኣብ ምትክ ካብ ዝኾኑ ኣብ ካልኣይ ፍርዲ ካብ ዝኾኑ ኣብዚ ቦታ እዚ እዞም ሓሙሽተ ነገራት ይፍጸሙ ማለት እዩ ድሓር ኣብ መወዳእታ እንታይ ዝኸውን እንድሕሪና ሳልሳይ እዚ ኣብ ካልኣይ ፍርዲ ዝዛረብ ክሳብ ሕጂ ሳልሳይ ኣብ ምንታይ ክኸውን እንድሕሪና ድራ መርዓ እቲ ገርሽ ሕጂ እንታይ ይኸውን ኣሎ መስፈቱ መርዓ ኣለ ኣብ መስከረሲ መርዓ እንታይ መርዓ ኣመን መን ይኸውን ሕጂ ቤተክርስቲያን እንታይ ተጠቂሳ ኣላ መጽሓፍ ቅዱስ መርዓ ኣይገበሉ እዚ ንሕና መእስታ ሕጂ ኣብዚ ምድሪ ዘለና እቶም ሰብኡት ናይ ክርስቶስ ኣብነት ስለዝኾነ መርዓዊ ይበሃል እታ ሰበይትና እንታይ ትበሃል መርዓ ትበሃል ካብዚ ደግሞ ሽዑ ኩላትና እንታይ ናይፅዋዕ መርዓ ኩላትና ታብካ ኣፅዋዕ መርዓ ንምንታይ ኩላትና ሓንቲ ኣካል ኩላትና ሓንቲ ኣካል ከውኑ ኩላትና ከዓ መርዓ እታ ማሕበርካ ብማሕበር ናይ ትፅዋዕ ካብ ምልእካ ስለዚ እታ ማሕበርካ እንታይ ትበሃል መርዓ ክርስቶስ ትበሃል ሕጂ መርዓት ምስ መርዓዊካ እንታይ ትገብር ኣለዎ መርዓ ለብርን ምክንያቱ ንሓደ ወዲ ከምዝሰቲ ድግሪ ንሓደ ወዲ እንታይ ክረክብ ኣለዎ ኣወዚ ይበሃል እሕስየኩ ኣለዎ ስለዚ ሕጂ ኣብ ምንታይ ግዜና ዘለና ማለት እዩ ኣብ ክርስቲያን ኢየሱስ ክርስቶስ ናቱ እንታይ ገይሩና ኣሎ ማለት እዩ ሓሲብና ስለዚ ከመይ ጌርና ኢና ክርስትያና ንሕልዎ ዝሓሰየ ይግባእ ስጋዕቲ መርዓ መዓልታ ዝበፅሕ ሕርሳዓ ብምንታይ ትሕልዎ ብትኽክል ትሕልዎ ስለዚ እንታይ ይዎ ከምቲ ንሄዋንሲ ብጉርሑ እንታይ ዝገበራ ዘስሓታሲ ገለ ናይ ኣምላኽ ዘይኮነ ነገር ሓሳብ ኣቲኩ ካብ ናይ ክርስቶስ ሓሳብ ከይትወፅሲ ፈርሕ ኣለዎ ብምንታይ ካብ ናይ ድነት ካብ ናይ ጌታ ነገር እዩ ወይ ካብ ክርስቶስ ዝፈለየካ ነገር እዩ ወይ ካብ ናይ ዳእየ ቁልዕ ንምልኣልሲ ምእንቲ ከይጓዳ ነገርካ እሞ እቲ መርዓኻ እንታይ ከይኸውን ከይተረፍሲ ጳውሎስ እንታይ ይብላ ኣሎ ከምዚ ንብል ሓደ ወዲ እንታይ ክገብሩ ተሕስየኩም ግን ስግዓት ኣለኒ ይብል ኣሎ ንምንታይ ሕጫ ክማምሮ ስግዓት ዘለዎ ካብ ክፉእ ነገር ኩሉ ታሕቲ ክትኮኑ ኣለዉ ክትህለዉ ምክንያት ነቲ መርዓ ክትበቑ ማለት ስለዚ ኣብ መርዓ ንክርአ ርኢና ራእይ ምዕራፍ 19 ንሪኦ ብዛዕባ እቲ መርዓ ገንሸል እዩ ዝነገረና ንዕኡ ክንሪኦ ኢና ከምዚ ዝብል ቃል ኣሎ ራእይ ምዕራፍ
شحاتة كافر غلطة جبنا حمينا دحرزي السماء كبزح سب زمسل بربعدسي كبزي كل كله سماء هاللويا فرد الحاجة سلم سلطوني نسو نايتا ننزلنا ننزلي زفرت نعبا نزرع سلك نن زفرنا ندبارو آخريا سلك اتحاد سلك ملحان كل الحي نعملها كايتين ما حيليا بل تكاو نزل على بيوسط إتوم عسرنا ربعنا شمال بلدان إتوم بعد السيستان كها إتي ألوفانا تقمت أملحنا آمين هالوريا نارو فكر يوم سبلو مستلك لحد هاتي إتوام إتوم أكم إتفروا نعشو عبيدين كلها مالو نعملحنا ودسوه زبل بنسي وسط كم بنسي وسط سبل دهاي وسط مياتي بطرنا وبارك زدلها بتقول صدق الزعابي أملحنا نجيس ويموم هالريا مرعى إتبنشل بسيطو مرعى تايزو مرعى إتبنشل بسيطو مرعى تدايا يامو نتحبس بعد ما يبلنا نعوذ منها كبير كله سماع بالنسبة لسعراشاشي صوري كرام كتكدنها توافا بفشاش كتما ستتوم كتساني نسوها تتوم نابدار مرقعا اتبنشل التحدهم بسؤال يوم صحاف بلني نسون ازلتنا يحاك قال أملاكي بلني أنا أسجد إلي نابتنيو أبارو في كل بلو نسوها غيرو تتلقى مسكر يسوس تتمنفس تبي يومو أنا سبحان كتوم مسكر يسوس زعزو زلو أحوات كبايعي نعمل أسباب بلدي حجي كمان دليل يوزلو كل عشان يشوفوا حتى يقول بسول الزيادة أملاحنا نجسميكو هالريا مرعات يكشل بسيو مرعاتو تاكوين الله تداني مرعاتو تاكوين الله تداني أمو نتحاكس بعضو بلدنا مسبلة مثلا كاي نابتي فقي شعاته نسوها يقول نابتي أن تقع إتبنشل التعادل نسوهاني نابتي تعادل نابتي أغنشل التعادل نابتي أغنشل التعادل صغيرة أبسطو درار ويكام شبسو أبسطو نايم تاي تعادل اللغو أبدا ما تتعرفوا من سواء كبلعي لك عكسوا أحسن خبر إذن ساعات وصفات ضغط الكياني سلازم تساعد تقرروا له إذن ترى إذن مليس ما يقرروا قوي كان لا عايزون درري قوي زلوا أو خوفينا من دررينا سلازم أبشر بيزي فرتوا بعد هذا زور فرتيكم نمتى يوم فرتيكم لا يفعل سلازم لا يمسك سلازم أنت يفرق تيجو بتقولنا زرعنا أنت تعلمنا حسنا لنا جلدنا أو مسؤول أبو سبعة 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 عليك أبو بيت بتفرقنا كمان كأربعة لذي أنت إذا بلغت زكاة وإذا زرعنا يلا كل بحول كفيت جيت يسأل كذا أنا أقول كذا ملحان غديرنا ملحان يسوع كريستوس تغيرنا نايزة علمنا رحيمنا جن إثناء كبر أخلي سر على موضوع أخلي إثناء كبر أخلي جن تاكل كمان لذلك أخلي كبر الله كحبوس أنا نحب صوت لنا مشكلة تقولون أنا كم ساعة حاولي زحوم سنة أبي أتكلم أحوالكم مع ناس الله بتحبنا بفضلي نخبر سكرس حقي ويقع كبر ويقع لها نربح إسحاق ويقع نربح إسحاق وبايع نعم سليمان الذي كايو آخرين تايب بسم الله هللويا سلسي
እንኳን አይነት ፍረድ ይሮሜ እንዳትሰሩ እዚህ ዓዚ ኩሉ ነገር ተጎበረ ተኻልቆ ስለዚህ እዚህ እዩ እቲ ቀንዲ ፍርዲ ዘሎ ማለት ስለዚህ እቲ ቀንዲ ታሪክ እዩ ዘሎ ኣብ ካልኣይ ፖይንት ምክንያቱ እቲ ሳልሳይ እቲ ራብዓይ እንተሪእና ርእሱ ዝኸኣለ ዓብዪ ዝኸይድ ግን ክንቅፅል ኢና ስለዚህ እቲ ዳኛ ምን ይናገራ ጌታ ኢየሱስ ክርስቶስ ይልና ስለዚህ ሮሚ እንታይ ይብል ካባናስ ሓደ እኳ ንርእሱ እዩ ዝነብር የለዎም ካባናስ ሓደ እኳ ንመን እዚ ሽቶ ይበዝ ኣባ ምስያቲ ምስያት ኣይኮነ ምክንያቱም ክንስማ ከለና ሃሌሉያ ንፈልግሽ ሕጂ እንታይ እዩ ዝነብሩ ዘሎ ጎይታ ምእንቲ ርእስና ክንምርምር ምእንቲ ናይ ጎይታ ነገር ኣብ ቦታ መናልና የለና ክንፈልግ ከመይና ንኸይድ ክንርዳእ ሓደ ሓደ ግዜና ዓፂም መርበኻ ክተርጉ ሕጂ እንታይ ዝለና ዘሎ ካባናስ ሓደ እኳ ንርእሱ እዩ ዝነብር የለን እሞ ንርእሱ መውፅዓ የለዎም ብሂወት ተነበርና ንጎይታ ኢና ንነብር ወይስ እንተሞትና ንጎይታ ኢና ንመውት እሞ ብሂወት ተነበርና ወይስ እንተሞትና ናይ ጎይታ ኢና ስለዚ ከዓ እዩ ክርስቶስ ይብለና ስለዚ ከዓ እዩ ክርስቶስ ጎይታ ሙታንን ሕያዋንን እንትኸውን እዩ ዝሞተን ሕያው ዝኾነ ኣብዚ ዝወድዐ እንታይ እዩ ኣነ ሕያው ይብል እግዚኣብሔር ሕጂ ኩሉ ብርቂ ዝሰገደለይ ኩሉ ልሳንን ንኣምላኽ ከመስግኖ እዩ ዝብል ፅሑፍ እዩ ኩላትና ይላል ሽዑ ኩላትና ጎይታ ኢና ነመስግኖ ኣምላኽ ይፍልጥ ዝብል የለ ምክንያቱም ዝደሓነ ሰብ ስለዝኾነ ኩሉ ንኣምላኽ እንታይ ዝገብር እዩ ከመስግን እዩ ከመስግኖ እዩ ዝብል ፅሑፍ እዩ ኩላትና ይልና ሕጂ ኣብዚኣ እይዋ ኣብ ቅድሚ መንበር ፍርዲ ኣምላኽ ደው ክንብል እዩ ኣብ ቅድሚ እንታይ ሕጂታ መንበር ፍርዲ ዝበሃል ያካል መንበር ፍርዲ ብመንበር ያልተካስ ወይ ከዓ ብግሬካ ቤማ ይብልዋ ስለዚ ናይ ግድን ኢና ኣብታ መንበር ፍርዲ ደው ክንብል ኢና ይብል ስለምንታይ ደኣ ኢለካ ሕጂ ንስኻ ኣብ ሓውኻ ትፈርድ ስለምንታይ ደኣ ኣብኻ ንስኻ ምንታይ ትፈርድ ኣብ ዘለኻሲ ክስቶ ኢልካስ እዚ ከም ዝኸውን የብሉ ከምዚ ኢልካሲ ኣብ ፍርዲ እንታይ ትገብሮ ወይ ኣራዮ ወይስ ምንታይ ንሓውኻ ትንዕቕ ሕጂ ከዓ እንታይ እዩ ኣነ መንፈሳዊ ኢልካሲ ተኾፊስካስ ነቲ ሓደ እንታይ ይገብሮ ትንዕቆ ስለምንታይ ይገበል መን ዳኛ ዝገበረካ ናይ ኩላትና ስራሕ ኣብ ምንታይ ፍርዲ ብሓዊ ፍርዲ ብሓዊ ፍርዲ ሕጂ እንታይ ይብል ኣሎ እዚ ስለምንታይ ደኣ ንስኻ ኣብ ሓውኻ ትፈርድ ወይስ ምንታይ ንስኻ ንሓውኻ እትንዕቕ እምበዓሲ ኢልካ ክትሓሰብ እንታይ ነፍሲ ወከፍ ብናይ ርእሱ ንኣምላኽ እንታይ ገይሩ እስኪ ተቀበሉ ስለዚ ነፍሲ ወከፍ ዝነብረሉ ኣብ ሽዑ ግዜ ኣብ ምድሪ ዝነብረሉ ስለምንታይ ደኣ ከምዚ ጌርካ ምጥመጡ ጌርካ ምስ በልካሲ ድሕሪ ቤተነስ ካልእ ክኸውን ኣለዎ ሕጂ እንታይ ክትገብራ ማለት እዩ ፀብፃብ ንሓውኻ ቁፅሪካዮ ንሓውኻ ከምዚ ጌርካ ንዒቃዮ ጌርካ ንሓውኻ ስለምንታይ ዓ ንሓውኻ ትንዕቆ ዘለኻ ምስ በለካሲ ዓወ ከምዚ ስለዝኾነ ንዕዮ ኢልካ ሽምጥኻ ገይርካ ጎይታ ክንፍራ ይዘሎ ጥራሕ ክብሩ ምስኻ ክትሓፍር ስለምንታይ ኢኻ ነዚ ሓላፍነት ዓለም የበዝ ስለምንታይ ንሓወይ ስለምንታይ ንሓወይ ከምዚ ገይሩ ክትብል ትኽእል ስለዚ ምንታይ ኢና ንመሃሮ ዘለና ድሕሪ ኣብታ ምድሪ ዓለም ኣብ ጎይታ ኣለና መንገድና ነቲ ክንሃር ስለዚ ኣብ መንገድና ኢና ዘለና ኣብ ወፃኢ ሓደ መዓልቲ ኩላትና ኣብ ቅድሚ መንበር ፍርዲ ጎይታ ክንቀርብ ስለንቐርብ ሽዑ ምእንቲ ፀብፃብ ክንብል ከለና ምኑዕ ክኾነልና ደሞ ኢየሱስ ክርስቶስ ሕጂ ኣብ ቅድመና ተነሲና መንገድና ሓሪና ንንጥቀት ተዳሊና ንጎይታ ክንረኽቦ ከለና እንዳተሓጎስና እግዚኣብሔር ኣምላኽ ንዓኻ ኣንቢቶ ንዓኻ ሓቂሱ እግዚአብሔር አምላክ ይባላል ኢልና ንጎይታ ንኽብር መጣር እግዚአብሔር አምላክ ባርኮ ጎይታ ይመስገን እዚህ አውስለ ጎይታ ይባላል
እግዚአብሔር አምላክ አይነሽ ኦኬ በቃ ሕጂናካ ናይ መጀመርያ ፎርሙላ እንተይና ሕጂ ታይና ዘለና እዘነት ታሪና ይና ንእን ትኽርድኣና ኣብቲ ዓይና ንከይድ ኣብቲ ንከይድ ከለና ቀዳመይቲ ሓቃዳ ኮይንና ተፈሪ ኦኬ ካልኣይ እንታይ ኮይና ዘለና ተነስካይ ንሪኣ ፀናሓ እዛ ውስጥ እዚኣ ኢና ተረጀሙ እዋን ኢና ጤቕና እዚ ኩሉ ኣበይ ይኸውና ይብልና ኣለና ኣብ ሰማይ ኣይኮነን ኣብ ምድሪ እንታይ ይኸውን ኣብ ምድሪ እንታይ ይኸውን መስለኩም እቲ ዓብዪ መከራ ሕጂ ገና ኣይኣተናዮ ናብ ዓብ መከራ እንታይ ዝብል ዘሎ ቅድሚ ሕጂ ዘይኮነ ቅድሚ ሕጂ ተራእይ ዘይኮነ እንታይ ክኸውን ንሕልዩ ኣብዚ ሕጂ ግዜ ስለ ዘይብልና ራእይ ዮሃንስ ሸውዓተ ጽዋዕ ሸውዓተ ማሕተም ሸውዓተ ጽዋዕ ሸውዓተ መለኸት እዩ 21 መከራ ዓበይቲ መከራ ኣብ ምድሪ እንታይ ክኸውን ይብለና ክመስል ካብቲ ሓደ ኣብ ምድሪ ዝመፅእ መከራ ናይ ኢኮኖሚ ዘይቲ ክስኣን እኽሊ ክስኣን ብዙሕ ነገራት ክጎድሉ ከም ዝኾኑ ኣብ ዓለም ተራእዮም ዘይፈልጡ ሕማማት ኣብ ምድሪ ክመፁ ከም ዝኾኑ ስለዚ እዞም ኩሎም ዝዝርዝሮም ንዕበይቶም ሓደ ዝዝርዝሮም ካብ ሓሙሽተ ጀሚርኩ መለኸት ኣብኡ ታትረበይቱ ማሕተም ዝብል ነቲ ማሕተም እንዳስበርኩ እንታይ ከም ዝኸውን እዩ ማሕተም ዝወዳእኩ እንታይ ክመስል መለኸት ይመስል ሽዑ ሸውዓተ መለኸት ስጋዕትውልኩ ቀዳማይ መለኸት ካልኣይ መለኸት ብለኩም ሳልሳይ መለኸት ብለኩም ኩሎም ኣምልኩ ድሓር ሸውዓተ መለኸት ዝወዳእኩ እንታይ መሰኹ ሸውዓተ ጽዋዕ ክመሰሉ እቲ መድኣመዚ ሸውዓተ ጽዋዕ ሸውዓተ ጽዋዕ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸውዓተ ጽዋዕ ክብሉ ጠቕላላ ክንደይ ኮነ 21 ኮነ ኣብቶም 21 ሽዑ ዮሃንስ ኣብቲ መልእኽቱ ኣብዛ ምድሪኣ እንታይ ከም ዝኸውን 21 መቕሰፍቲ እንታይ ክገብር ክሓልፍ ሽዑ እሲ በቃ ስጋ ዝተመከራ ተዘይሓልፋ ሕጂ እንታይ ዝብል ዘሎ ይ ኣብዚ ሽዑ ናይ ጸጋ መድሓን ዝበሃል እዩ ሕጂ ምሽት ይልመላለሱ ኢየሱስ ክርስቶስ ተቐበል ተቐበል ኣብ ኢየሱስ እንታይ ኸውን ይልህ ዘመን እንታይ ስለዝኾነ ዘመን ጸጋ ስለዝኾነ ሽዑ ግን ከምኡ ካብ ምድሓን የለን ንምንታይ ጎይታ ምክንያቱም ፀረ ክርስቶስ ቤተክርስቲያን ኮይና ተላዕላ መን እዩ ዘሎ እዚ ብምሉእ ሓይሊ ዝተረከበ ሕጂ ሰይጣን እዩ ምክንያቱ ቤተክርስቲያን ተላዕላ ሽዑ ነቶም ዝኣእምቢ ንጎይታ ክርስቶስ ክቕበል እየ ዝበለ ብምንታይ ዝድሕን ብሰይፊ እንዳተቆረፀ እንዳሞተ ህይወቱ እንዳከፈለ እዩ ስለዚ ምንታይ ህይወቱ ይኸፍል ከፊሉ ይድሕን ሪኢኹም ኣብቲ ሽዑ ግዜ ጎይታ ኢየሱስ ክርስቶስ መን እዩ ዝድሕን ሪኢኹም ማለት መን እዩ ዝድሕን ሪኢኹም ክልተ ዓይነት ሰባት ሓደ ኣብ ቤተክርስቲያን ኣምሲሎም ዝመላለሱ ማለት እዚ ስብከት እዚ ይሰምዕዎ እዚ ትምህርቲ እዚ ይሰምዕዎ ግን ጎይታ ኢየሱስ ክርስቶስ ብምሉእ ልቦ ኣይሰምዕዎም ሽዑ ለካ እዩ ለካ ዝተባህለ ነገር ሓቂ ስለዚ ንምንታይ ኣነ ዝጠፍእ ወላ ተሰይፈ ታኸው ክድሕን ገሊኦም ከዓ እንታይ ብሎ ኣነስቶም ይምስክራሉ ኣታ ጎይታ ነበር ንጥቀት ዝመፅ እዩ ኢየሱስ ክርስቶስ በርግ ኣብ ምድሪ መወዳእታ ክኸውን ይብሎ ክልይ ፍርቂ በዓል መፈለጢ ዳው እንታይ ይህብዎም ነይሩ ዝባርሕኦም ሂቦም ዝግጭቱ ዝኽእሉ ዝነበሩ ሓደ መዓልቲ እታ ሰበይቲ ሄዳ ንሶም በይኖም እቲ ነገር ትለን ሓቂ እዩ ክብሉ እዮም እቲ ነገር ሓቂ ስለዚ ኣነ ኢየሱስ ታኸወ ሕጂ ሓቂ ዝናባነሳታይ ዋ እንታይ ዝብሉ ብምንታይ ዝዓበየ ምስሊ ኣለ ብምንታይ ዝዓበየ ዝምልቲ ተተብፅለከ ደስ ይበለኒ ብኽብረት ዝዓበየቲ ሕጂ እንታይ ከምኡ እዩ ብምንታይ ተኣልካለዋ ብኽብረት ሕጂ ዘመን ፀገብ ከሎ ዘመን ሰላም ከሎ ወንጌል ክትበሃል ከለካ እንታይ ግን
لما كم تروت قدر بالحان يتصالح قدر شو حاله مع اللي يقوله دور يقوله نجاح في السنة بس الكريستيان تلا أمر الآن أيقول مالك شو حد عمل مكان حكي إذا أنت كثيرنا إذا أب كريستيان كونيا إذا أب كونيا أمري أب كونيا تسوي ما يصير تحت شو حد عمل تسوي أنت كوني حجمت إيه يسوع مسيح هذا عين من تعمله أمن تعمله هنا أمن تعمله شو عمل بالكريستيان شو عمل من المدرسة شو يوم التسعة تقول التسعة يقول هذا من تعمل سوي ثلاثة اللي تقول إلى نفسي حالي كم مسؤول كبدأ كلا أفردي كم تقول ثالثة ما عندك كم تقول ثالثة كذا أبي أتصل معي شو عاد أمي تاي تقول مالي أمي دوام تقول مكرا أسرع مع هذه ثلاثة كذي نايمون أحد مكرا تقول دحال إذا مستوى بتكسر أمبلاي كذا على هذا الدين خبر الله يسوع كريستوس حكينا مسكولم كريستوس ملاك بمس هذا يسوع كريستوس نمسه هذي أمس هذا يسوع كريستوس ما هذا مالك بصراحة مالك كثر شعور بخبري كم على كذا سوي كذا أمن دليلان بسوي بمستعد مثل شعور حاجة عن يسوع كريستوس شعور هو كلهم تجربه عايمة بيجوا وين كابتن نايدشل كنت مية مننا يقول شكلي مسألة يسوع كريستوس كم سكان يقولون شكلي مسألة كم تسافر يقولون شكلي مسألة فردي مسألة شكلي مقصود مسألة شكلي حيواني مسألة شكلي تفرد مسألة عالم مقطع يسوع كريستوس كده تراجع يا زود كل سر كله جيشر كله بالحان شعور هاي انتهي أسلام كم زي درجة زي ناس أيه دمس بس هو بقطع هاي رئيس أيوة قلت عملي فرد لي شعور ما يعرف فرد زمانه نايف قطع زي بس سلاسل كسي أبسي يمسونه يرجع هيجي أبسي كائنات الزلنا مسألة أبسي مسألة مسكونة إنتاجه زفرة أبسي نايجان كي عرفت تقوله من مسألة دعوة هيجي ما مسكرة ما مسكرة قلنا القومي قلنا الجامي قلنا نعاني كامل كسي قلنا أي أول ما نستخدمه كلنا نستخدمه أنا ذكرت علامات كثيرة على ذلك ما نفكر هذا ما نسمع كلنا نفكر كذلك شغال هالوجه لبونا يعني أنت ما نسمع أشعو أنا ما نسمع أنا حاجة يسوع كريستوس ما نسمع هالوجه إذا ما نسمع زي كنا ما نسمع هالوجه إذا ما نسمع سريعة ما نسمع هالوجه كم سؤال لكن حسنا النفس أو الكلام نمينا سماي كتاب بنا خلوا بالنا لرعاة بس صوتها طيب اسمعوا دعاني من يسمع من يسمع من يسمع زمان سيدي على مسعى هالوجه إذا ما نسمع على مسعى إذا ما نسمع على قوله وقول يا كيف تقول هذا اليوم كنا بنتابع ونتكلم أظن بنتابع ونتكلم أظن مسكين مر
ምድር ኣብ ኣስራዓይ ሕድረ ኣውሲ እታ ንእሽተይ ኢሃብቲ ምስ ኢሉ ንጓላ ይኹን ንኽሳይ ነብር እንታይ ገራ ይባል ሕሰብ ዝጥረፉት ነፍሱ ኣይስታ ስለምንታይ ነዚ ዓመፅ እንታይ ገራ ዝበልዓ ገና ውላይ እያ ምክንያቱም እቲ ነገር ኣብ ዝብራ ዓይነት ኣብ ተፈጥሮ ከይተረፈ እንታይ መፅ መስለኩ ዕርቂ ኣብ ተፈጥሮ ኮነ ሰላም ይመፅ ነብሪ ምስጤት ሓሳብ ይድቅሱ ኣይኮነን ነብሪ ቄልሲ ይልኩም ኢሳያስ ኣብ ዝሕብረመንሲ ነብሪ ቄልሲ እንታይ ዝገብሩ ኢልካ ብሓንሳብ ይድቅሱ ሃሌሉያ ምክንያቱም ተፈጥሮ ኩሉ እንታይ ኸውን ይዕረቅ ሰላም ይኸውን ድምፁ ግን ኣላ ሎብ ደስ ክባዕበሱ ክርስትና ድምፁ ናጠሪሱ የለን ኣታ መንግስቲ እዚኣ ድምፁ ግን ዝበሃል ኣይሰማዕ ስለዚ እንታይ መንግስቲ ኢና ንስበ ዘለና ስለምንታይ ኢና የሱስ ንብል ዘለና እንታይ መወዳእታና ስለምንታይ መንገድና ሮድማፕና ኣበይ ንመፅእ ክንፈልጦ ምእንቲ እግዚኣብሔር ኣምላኽ ስለዚ ኣብዚ እንታይ ወዳሎ መንግስታት ተፈሪዶም ስለዚ እዚ ክተብሉ ትሕደልዎ ኣብ ጉዳይ ምዕራፍ 2 3 ብዛዕባ መንግስታት እታ ናይ መንግስቲ ባቢሎን መን ዝረኣዮ ሕልሚ ናብ ኮሎኖሶር ይርኦ ሓደ ሓወልቲ ርኤ ርእሱ እንታይ ኮነ ወርቂ ድሕሪ ወርቂ እንታይ እዩ ብሩር ድሕሪ ብሩር እንታይ እዩ ናሕሲ ድሕሪ ናሕሲ እንታይ እዩ ሓፂን ድሕሪ ሓፂን እንታይ እዩ መሬት በጃዋሙ መፅሓፍ መሬት ርኤ ድሓር እምኒ ከይተፈንቀለ ካብ ሰብ ካብ ጎቦ ምተፈንቀላ ንመን ወቂዓ ንእምሩ ሓንሽሓ ኮይኑ እርዓ ወርቀን ገለ ዝነበረሲ ብሙሉ ተዳዕኑስ እንታይ ኮይኑ ብቑቕ ኮይኑ እታ እግሪ ዝወቅዐት እምኒ ግን እንታይ ኮይና እዩ ዓብይ እምባ ኮይኑ እዚኣ መን ያደረገ እታ መንግስቲ እምበኣር እዚ ሕልስ እንታይ እዩ ዝበለ ዳንኤል መጀመርያ ዘለካ ዓብይ ንጉስ ንስሓ ወርቂ ይብላ ብድሕሪኻ መንግስቲ ካልእ ካባኻ ዝንእስ ናይ መን መንግስቲ ተሲ ናይ ሜዶንን ፋርስ ድሓር እቲ ናሕሲ ከዓመይ መንግስቲ ግሪክ ክልትስ እዩ ደድሕሪ መንግስቲ ግሪክ ሓያል ዓለም ኩሉ ዝገዝእ መንግስቲ ግሪክ ብርቱዕ እዩ ደድሕሪ መንግስቲ ግሪክ መንግስቲ እዩ መንግስቲ ሮም ሓሲ ሓያል ዝነበረ መንግስቲ ሮም ክልትስ እዩ ደድሕሪ መንግስቲ ሮም ከም ዝረኣኻዮ ፍርቁ መሬት ፍርቁ ሓፂን ዝረኣኻዮ ሽዑ ዝተመጣቐለ መንግስትታት መፃኢ እዩ ዝተመጣቐለ እተን መንግስትታት ከዓ ገሊአን ብኹማት ከም መሬት ገሊአን ከዓ ብኩዓት ከም ሓፂን መድሕሊ ኣሜሪካ ኣፍሪካ ንሪአን ገሊአን ብኩዓት ገሊአን ብኹማት ከዓ እንታይ ዝኾና ድሓር ግን እዩ እግዚኣብሔር ኣምላኽ ናይ ዘለኣለም መንግስቱ ከልዕል እዩ ነታ እግሪ ከዓ ታኽብራ ሕጂ እግሪ ኣያ ኣብታ ዝተኸፋፈለ መንግስቲ ኣብ ዓለምና ዘለና የለና ተኸፋፈለ መንግስቲ ኮይና ዘለና መዓር መንግስታት ዘለና ኣብ ኣብታ እግሪ ኢና ዘለና እታ እግሪ እታ እግሪ ክገባ ክትወዓይ ሽዑ ብቑቕ ክኸውን እግዚኣብሔር ንዘለዓለም ክኸውን መንግስቱ ከስምዕ ሕጂ ኣየና እዩ ዘሎ ብዛዕባ መንግስታት ምክንያቱም ሕጂ ታውቱ ፍትሒ እዮም ፍትሒ ሕጂ ፍትሒ ድላይ ዝፍሩ ዓለም ስብሓዊ ይኸውን ሽዕ መንግስቲ ምፃእ ናይ ኣሜሪካ መንግስቲ በሉ ኣብ ዓለም ፍትሓዊ መንግስቲ ዶ ሓቀኛ መንግስቲ ዶ ፅድቂ ዘለዎ መንግስቲ ዶ ጉበኛ መጠለይ ርእሱ ዘብል ምክንያቱም ኣብዚ ርግጥ ዓለም ጉቡሉ ዝተባሃለ ሓቂ ኣለዎ ንምንታይ ንሪኢኩኒ እቲ ትኽክለኛ ነገር ዝመስል ናይ እግዚኣብሔር መንግስቲ ክትመፅእ ከላ እንታይ ዓይነት ፍትሒ ማዕረነት ሰላም መን እዩ ዘምስል ሰላም ምክንያቱም ኣነ ናይ ሰላም ንጉስ እታ ሰላም እታ ውሽጣ ስማዓና ሰላም ኣብዛ ዓለም እዚኣስ እግዚአ ጎይታ ኢየሱስ ክርስቶስ ባዕሉ እንታይ ከምስ ስለዚ ሰይፎም ማሕረሻ ገዞም
ክበብዎ ዝብል ተጻሒፉ ነው። እሱ ወይ ተለጢፉ ዘሎ ኣብ ዩናይትድ ኔሽን እቲ ክብሮ ማለት ኣብ ቦታ እዚ ጥቕሲ እዚ ናይ ኢሳያስ ንብሮ ግን ኣብዛ ጊዜ ኣይስ ዝኾነ መንግስቲ ካለ ሓቂ ነበሩ እታ ትክክለኛ ሓንሰብ ተዓርፍ እታ ንሰባት ብዙ እፎይ ትብል ካልእ ነገር ዝኾነ መንግስቲ ክልተ ነገር ክዓርፍ ኣይክእልን አንቺዋን ነው ካታ ዝኾነ መንግስቲ ያለ ከዚህ ላይ ነው አንቺዋን ነው ሰላም ማድረግ ዘላል ነብን ከኝ ማሳደግ ዘላል እተናይ ሰላም አላህ መስመሰለ እዛ ነው ያ ሰላም ስለዚህ እዚህ እንግዲህ ናይ መንግስታት ነገር ፍርድስው ጊዜው ሲለው ለታ አሞዳታ ኣብዚ እንሪኦ ራብዓይ ዝብል ፍርዲ እንታይ ናይ ሓጢኣት ፍርዲ ናይ ሓጢኣት ናይ መወዳእታ ፍርዲ ናይ ሓጢኣት ፍርዲ ኣብዚ እቲ ቃላት ኣስተርጉምለይ ሕጂ ዝለኹም ዘለኹ ግን ፍርዲ ናይ እንታይ ዘለዉ ናይ ሓጢኣን ኣብይ ኢና ነረቦ ንስሓ ኢና ምሉእ ኢና መጠቃለሊ ኢለ ማለት እዩ እግዚአብሔር አምላክ ባል አቡ እንታይ ዝብል ደሓን ድሕሪና ዋጥሕና ከምብቦ እግዚአብሔር አምላክ ላይ ይመስገን ካብኡ ዓሰርተ ሓደ ወንድታ ኣብ ፃዕዳ ፍርዲ ዝተቐመጠ ኣለኹ ምድር ሰማይን ኣኻብፁ ሓደ ቦታ ማይ ተቕበሎን ሙታት ድማ ዓበይትን ዓሽውን ኣብ ቅድሚት ዙፋን ደው ኢሎም ረአኹ መጽሓፍ ተገንጸለ ካልእ መጽሓፍ ተገንጸለ እዚ መጽሓፍ ሕይወት እዩ እቶም ሙታት ድማ ከምቲ ኣብ መጽሓፍ ዝተገንጸለ ከምኡ ከከብሮም ተፈርዱ ባሕሪ ድማ ነቶም ኣብኡ ዘለዉ ሙታት ወፈየ ሞትን ሲኦልን ኣባላቶም ዘለዉ ሙታት ወፈዩ ነፍሲ ወከቶም ከዓ ከከብሮም ተፈርዱ ሞትን ሲኦልን ናብ ቃላይ ሓዊ ተደረዩ እዚ ቃልኣይ ሞት እዩ ማለት ቃላይ ሓዊ ዝኾነ ይኹን ኣብ መጽሓፍ ሕይወት ተጽሒፉ ዘይተረኸበ ናብ ቃላይ ሓዊ እንታይ ኮነ ተደረዩ ሕጂ እንታይ ይብል ናይ እግዚአብሔር ጻድቅ ስለዝኾነ ቅኑዕ ስለዝኾነ ጻድቅ ስለዝበሃል ይግንጻል እቲ ናይ መጨረሻ ፍርዲ ኩሎም ሙታት ኣብ ትክክለኛ ፍርዲ ቀርቡ ስጋ ቢሮ መጽሓፍ ስለዘየለ እንታይ ይባላል ተፈሪዱካል ስጋ ቢሮ መጽሓፍ ስለዘየለ እንታይ ይባላል ተፈሪዱካል ፍርዶም እዮም ዝንገሩ እምበር ዝተወድአ ነገር ስለናይ መወዳእታ እንዳይኸውን ማለት እንጂ ሓጥኣን ይፍረዱ ማለት እዩ ድሕሪ ናይ ፍርዲ ሓጥኣን ምዕራፍ 21 እንታይ ዝብለና ንሳ ምዕራፍ 21 እንታይ ይብል ኩላኩም ትፈልጥዋ ዝግባእ እዩ ኖ ሓድሽ ሰማይ ሓድሽ ምድሪ ከዓ እንታይ ይረቡ ርአኹ ይብል እግዚአብሔር ኣምላክ ካብ ፍቅሪ ሓደ ስጋዕ 4 ዘለኹም ብሎ ስጋዕ 3 እቲ ቀዳማይ ሰማይ እታ ቀዳመይቲ ምድሪ ሓሊፎም እዮም ባሕሪ ተመልሲ የልዎም ሓድሽ ሰማይን ሓዳሽ ምድሪ ረአኹ እታ ቅድስቲ ከተማ ሓዳሽ ኢየሩሳሌም ንመርዓውያ ኢላ ክትተሰለፈት መርዓት ተጋብያ ኣብ ሰማይ ካብ ኣምላኽ ክትመጽእ ከላ ረአኹ ከምቲ ዙፋን ዓው ዝበለ ድምፂ ከዓ እንሆ ድንኳን ኣምላኽ ምስ ሰብ ንሱ እውን ንሳታቶም ክነብር እዩ ንሳቶም ከዓ ህዝቡ ክኾኑ እዮም ኣምላኽ እውን ባዕሉ ንሳታቶም ኣምላኾም ክኸውን እዩ ኣምላኽ ከዓ ንዘሎ ርብዓት ካብ ዒንቶም ክደርዝ እዩ እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይከውንን ድሕሪ ደጊም ሓዘን ወይ ጫውጫው ወይ ፃዕሪ ኣይከውንን እዩ ክብል ከሎ ሰማ ሕጂ እንታይ ዝግበር ማለት እዩ ናይ ዘለኣለም ናብራ ሓድሽ ሰማይ ሓድሽ ምድሪ ዝተረግመ ምድሪ ከይኮነ ዘይተረግመ ሓድሽ ዝኾነ ኣብኡ እንታይ እዩ ኣብኡ እንታይ እዩ ሓዘን እዩ ኣብኡ እንታይ እዩ ፃዕሪ እዩ ኣብኡ ሰላም እዩ ስለዚ ናይ መጨረሻ መብፅሒና ሓድሽ ሰማይ ሓድሽ ምድሪ ካብዚኣ ጀሚራ ናብራ ዘለኣለም ይጅምር ብድዕሩ ናይ ዘለኣለም ናብራ ብድዕሩ ካልእ ዝመፅእ ጋዕገልጠም የለን ንኣምላኽካ እናምልኽካ ዘለዓለም ንዕኡ እንዳኽበርካ ምኻድ ጥራይ እግዚአብሔር አምላክ ይመስገን። ስለዚህ የዘር ፍርድታት ጊዜ አገደስ
ምናልባት ሰባት ከሰው ሶሪያ እንደተባለ ይረዮ ምን ሓዘስ ነው በዚህ እንደ እንደተባለ አባሮ ሲሉም በሐሳቡ በዚህ እቲ ናይ መጀመሪያ ኢየሱስ ክርስቶስ መጀመሪያ ወጣ እትሮማ ብትክክል ክትዝቦ ጽሁፍ ይቆም ማለት ነው። ሽር ሰባት ሰበኮሮ አዲና ይሰበካሎ ይረዳው ዛዕባ ፍርድ ሰበኮሮ ሲናይ ፍርድ ይሰበኮሮ ምክንያቱ ለዛ ተፈርዲ ከመይሩ ዛዕባ ፍርድ ዛዕባ ብዛዕባቲ ኣብ መንበር ዝኸውሰ ተዘይኮይ ካብ ወፃ ፍርድ የብልካስ እግዚአብሔር አማራቆ ጊዜ ወስጄ ዝኾነ ነገር ከምዝተረፈልኩ የአብይ ትምህርት የሃንስ ስለሆነ አብሮ ከምዝተረፈልኩ ተስፋ አድርገን ሐፊዝና